ሄሎ ተኸታተልቲ መዳብ ፎሬክስ አካዳሚ ከመይ ኣለኹም? ኣብ ዘለኹም ሰናይ ናይ ዕረፍቲ ግዜ ብምምናይ ሎም መዓልቲ ድማ ከምቲ ኩሉ ግዜ ንገብሮ ናይ ሰንበት ኣዝዮም ብሉፃት ዝኾኑ ፔርስ ኣናላይዝ ዝኾኑ ሒዘ መፅእ ኣለኹ። ሸር ሳብስክራይብ ጌርኩም ክሳብ መወዳእታ ምክትታልኩም ድማ ተቐዲመ ይዕድም። ከምዚ ዝረኣናዮ ኣብ ዝሓለፈ ቪድዮ ማለት እዩ ናይ ሰንበት ዝነበረ ኩሎም እቶም ፔርስ ኣዝዩ ብሉፅ ዝኾነ ሰሙን የሕሊፎም ኣለዉ። ሕጂ ድማ ሓደ 5-6 ዝኾኑ ኣዝዮም ኣብ ኣገዳሲ ቦታ ወይ ድማ ኣገዳሲ ኦፖርቹኒቲ ክህልዎም ዝኽእል ሒዘ መፅእ ኣለኹ ማለት እዩ። ብቐዳምነት እዚኣ መፅእ ዘለኹ ጂቢፒ ዩኤስዲ ክኸውን ከሎ ጂቢፒ ዩኤስዲ እንድሕር ሪእናዮ ኮምፕሊትሊ ኣብ ናይ ቡሊሽ ሙቭ ዘሎ ወይ ድማ ኣብ ናይ ቡሊሽ ቢሄቪየር ዘሎ ማርኬት ከም ዝሪኦ ዘለና። ስለዚ ኣብ ኣዝዩ ኣገዳሲ ዝኾነ ኤርያ ቫልዩ ድማ ዝመፅእ ኢልና ኣሎ። እዚ ዝመፅእ ዘሎ መዓልታት ሽዑ ብክልተ መንገዲ ክንሪኦ ኢና ማለት እዩ። ናምበር ዋን እዚ 1.27 ኤርያ ማለት እዩ 1.27 ኤርያ እዚ ብሬክ ኣብ ዝገብረሉ ብሬክ ኤንድ ሪቴስት ጌርና ናይዚ ኤርያ እዚ ኣፕወርድ ክንፅበይና ታርጌትና ድማ ናብ 1.299 ማለት እዩ። ክሳብ ኣብዚ ኤርያ እዚ ቲፒ1 ከምኡውን ክሳብ 1.31 ድማ ቲፒ2 ክንከይድ ኢና ማለት እዩ። ስለዚ ኣት ኤኒ ታይም ግን ናይዚኣ ብሬክ ኣውት ክንርኢ ኣለና ንባይ ፖዚሽን ክንብል እንድሕር ኮይና እዚኣ ክሳብ ዘይረኣና ዝኾነ ባይ ኣይትወስድ ኢና ማለት እዩ። ኢንኬዝ ግን እዚ ማርኬት እዚ እንድሕር ግሪሽ ሞመንተም ካንድልስ እንድሕር ኣብዚ ፎርም ጌርልና ከም ሪጀክሽን ማለት እዩ ብናይ ኣግሬሲቭ ሴል ክንኣቱ ንኽእል ኢና ክሳብ ኣብዚ ማለት እዚ ኣግሬሲቭ ኢንትሪ ክኸውን ከሎ እቲ ሴል ንብለሉ ግን 1.26 ብሬክ ክሳብ ዘይገበረ እዚ ማርኬት እዚ ዳይሬክሽኑ ወይ ድማ ትረንድ ኣይቀየረን ኣሎ ማለት እዩ። ስለዚ we have to keep only buys 1.26 ብሬክ ኣብ ዝገበረሉ ግን ሴል ፖዚሽን ክርኢ ንኽእል ኢና ማለት እዩ። ስለዚ ነዚ ዝመፅእ ዘሎ ሰሙን GBP USD there is high probability continuation upward ማለት እዩ። ምክንያቱ ላስት ዊክ ኣብቲ DXY ዝረኣናዮ USD ብዙሕ ዊክነስ ክንሪኦ ኢና ነዚ ሰሙን ኢልና ነርና። ከምቲ ዝበልናዮ ድማ USD ቢት ዊክ ስለ ዝነበረ እዚ ማርኬት እዚ ኮምፕሊትሊ ኣብ ናይ ቡሊሽ ሙቭ ከይድልና ዘሎ። ስለዚ GBP USD ብከምዚ ክንሪኣ ኢና። ቀፂልና ድማ GBP GPY ክንሪኢና GBP GPY ሴም ኣብ ኣዝዩ ኣገዳሲ ዝኾነ ኤርያ ኦፍ ቫልዩ ሪትሬስ ጌርልና ኣሎ እዚ ማርኬት እዚ። ስለዚ ካብዚ ኦልሬዲ ቡሊሽ ኮንፈርሜሽን ካንድል ፎርም ጌርልና ኣሎ። ስለዚ እንታይ ክንፅበይና ነዚ ዝመፅእ ዘሎ ሰሙን ድማ ፕራይስ ኢት ሜይ ሪትሬስ ዲስ ኤርያ ድሕሪኡ ድማ ቲፒ1 ከምኡ እናበልና ክሳብ ቲፒ2 ክሳብ ኣብዚ ናይ ምውፃእ ተኽእሎ ክህልዎ እዩ ማለት እዩ። ኣት ኤኒ ጊቨን ታይም ግን እዚኣ ማርኬት እዚኣ እንድሕር ነዚኣ ዞን ወይ ነዚ ኤርያ ኦፍ ቫልዩ ንሕና ብሬክ እንድሕር ጌርና ግን this is our TP1 at the same time this is our TP2 ብከምዚኣ መንገዲ ጌርና ሴል ኦር ባይ ክንሪአ ኢና ማለት እዩ GPY። ስለዚ ንምንታይ እዩ እዚ ማርኬት እዚ እንድሕር ነዚ ብሬክ ገይርዎ ኮምፕሊትሊ ትረንድ ሽፍት ገይሩሎ ማለት እዩ። ስለዚ ማርኬት እንድሕር ትረንድ ሽፍት ገይሩልና ሴል ፖዚሽን ክርኢ ስለ ዘለና ታርጌትና ድማ ክሳብ 181 ኤርያ ፋይናሊ ክንሪኢና ማለት እዩ። ኔክስት ንሪኦ ፔር GBP ካድ እዩ። GBP ካድ ኣብ ዝሓለፈ ኣናላይዝ ካብዚ ንሴል ፖዚሽን ክሳብ ኣብዚ ኢልና ኣናላይዝ ጌርና ነርና ድሒሩ ዩቲ ፎርሜሽን ወይቲ ማርኬት ተንቀሳቒሱ ሕጂ ክንሪኦ ከለና ኸ ኮምፕሊትሊ ነቲ ናይ ቡሊሽ ትረንድ ፎሎው ጌርና ኣሎ። ኣብ ደ ሴም ታይም ሪጀክሽን ፕላስ ሞመንተም ካንድል ኣብ ፎርም ኮይንና ኣሎ። ሕጂ ድማ ፕራይስ ነዚ ንእሽተይ ሪትሬስ ክገብረልና ክንፅበዮ ኢና ማለት እዩ። ካብዚ ድማ ንባይ ፖዚሽን ክሳብ ኣብዚ ኤርያ እዚ ንባይ ክንሪኦ ኢና ማለት እዩ። ስለዚ ኣት ኤኒ ታይም ግን እዚ GBP ካድ ነዚ ትረንድ ላይን ከምኡውን ዞን ማለት እዩ ነዚ 1.71 ክሳብ ዘይገበረልና ሴል ዝበሃል ኣይንሪእን ኢና ማለት እዩ። እዚ ንክብሬት ጌርና ግን ኣብዚ ዘለና ኢምባላንስ ካንድል ክሳብ ኣብዚ ታርጌት ፖዚሽን ክንገብር ንኽእል ኢና ማለት እዩ። ግን ኦቨርኦል ምስቲ ሕጂ ኣንላይን ኮይኑና ዘሎት ማርኬት ግን ንባይ እዩ ዝቐለለ ማለት እዩ። ክሳብ ኣብዚ ካብ ባይ ፖዚሽን ክርኢና ማለት እዩ። ኔክስት AUD ካድ AUD ካድ ሴም ታይም እዚ ማርኬት እዚ እንድሕር ርኢናዮ ዋላ ብናይ ኤር ታይም ፍሬም እንድሕር ርኢናዮ
completely price ናይ ሴል ማርኬት ዝነበረ ብሬክ ኮይኑ ማለት እዩ ኦልሬዲ ትሬንድ ሽፍት ገይርና ኣሎ at the same time ድማ ሕጂ ኣብ ማርኬት ኣብ ናይ ኮንሶሊዴሽን ወይ ድማ ሳይድ ዌይስ ሞቭ ኣቲና ኣሎ very beautiful ዝኾነ ማለት እዩ ድሕሪ ስቶክ ሃንት ምግባሩ ሕጂ ድማ ፕራይስ ነዚ ኤሪያ እዚ ብሬክ ገይርና ኮንቲኒሽን ንላዕሊ ስትሬት ኣዌይ ክሳብ 0.95 ኤሪያ ናይ ባይ ናይ ምኻድ ተኽእሎ ክህልዎ ማለት እዩ እዚ ብዙሕ ዝመንፅር ፒክ ንድሕሪና ክሳብ 400 ፒክ ዝኾን ንላዕሊ ናይ ምኻድ ተኽእሎ ክህልዎ ስለዚ ኤንቪዲ ድማ بخمس موجودي سجاينا مالتي next يرو CHF زي بير زي أقدس بيرة كلهم سجيكم رايوا أب ناي تاير تايم فريم كمون ولا weekly تايم فريم بيجينا زي أقدس زوجنا area of value دما area مثلا في أزلنا 2022 price كابز complete reject ويننا له دما تبر زي وحية وراح أستخدم مالتي برايس نبزي areas retest كيرنيرو on the way reject نجي لما straight away now is مثلا نازل نبزي areas سلزي بناي smaller time frame ندهرينيا 4 hour time frame نشتري فوليوم على الوضع تحتي فيل كجورا زلوا مالتي ما يبناي 3-4 بيبس غون كابزي areas again there is probability market for reject زي market زي as السوينيا ዝኾነ ሰብ ክርዳእ ማለት እዩ ስዊን ማለት ካ ብዝበለ ሎት ፊናል ነው ከም ኢንቨስትመንት ንገጽ ማለት እዩ ስለዚ ማርኬት እዚያ ኣገዳሲት ኣብቲ ኦል ታይም ሎው ኤሪያ በሲሕ ዘላ ዋላዳ ኦል ታይም ሎው ዝበሃላ ይኸሉ ኣብ ማርኬት ኩሉ ግዜ ሎወር ሎው ፎርም ኮን ስለዝኽእል ግን እዚ ሕጂ ፎርም ትገብረልና ዘላ እሞ ናይ 4 hour time frame ማ ሪጀክት ካንድልስ ፎርም ኮይኖምና ኢት ኢዝ ሴፍ ካን take as a swing trade. Finally, the boss, Mr. Gold. So, Mr. Gold, last week, the show at breakout only by analyze Germania. The show at an area that breaks the target none of stress style analyze Germania. The relevant market show at the meeting on which there are so many coins right now, almost 700 pips. all the way up with the law. You the mark up golden Thailand. Yeah, the buy is over. My point, buy is over. Don't try to buy right now. If we see this is weekly time frame, price already mitigate here. One as an eye, never all time high. It was never a malady. Mitigate here one straight away. It's illustrated as a structure for the valley. We'll see in the which someone's go reaction in another buy position for now don't try to buy is over buy is over ምክንያቱም ከምዝም ለዘላ all time high mitigate get on the market ስለዚህ እንታይ ክንጽበይና ግን በናይ for 8 time frame we may see some sort of retracement ካብዚ price ናብዚ اسرع طبعا شعب العراق ريتريس قبل يخلي او ماكس طبعا باي خير ማለት ስለዚህ there is no any ابزكن هاتون من خلينا لو زونه ستراكشر فورم አይገብረና ዘሎ ግን overall ክሎዝ ደሊ ባይ ክልል ይሆናል አብዝን ደህና for head time frame rejection ረግብና ግን with small amount of risk short position ክረግነ ከሊና ክሳብ 14000 እቲ real trend like market change ወይ ድማ ዝመጽእ ግን እዚ ማርኬት እዚ ነዚ 14000 ነዘልና ወይ ድማ ነዚ 50 ኤሪያ ማለት እዩ ብሕርሻ ነዚ ኤሪያ ዝብሬት ይገርዎ ግን ሞር ሴል ነውና ክንተይትና ሪቨርሳል ናይቲ ማርኬት ክንሪኦ ንኽእል ኢና ሕጂ ግን ድሕሪና ላስት ዊክ very aggressive on the market እዩ ወይ ድማ on Friday ምክንያቱ ናይ በዓል ጀረሚ ፓውል ስፒች ስለዝነበረ ኣብቲ ግዜ ድማ ኣዝዩ ነቲ ፊል ገይርዎ ማለት እዩ ስለዚ don't attempt to buy it's not the right time to buy now gold ስለዚ at any given time ግን for head time frame rejection form ገይርና above 80 area stop loss ጋር sell position ክርክና ክሳብ 14000 anyway ዝኾነ ፎርም ዝገበረትና ኢን ኣብዚ ሞንጎ ናይዚ ሰሙን
حنت فيديو كسرح كفتني مالتيو كساب شعور جن بخمس من قدر إني أنت سلينا زح شيء مالتي يا سو لو ما عندي زين مسيز له دقيقة ممكن تعرفون يمسجن سواء أنا لا يسكت روبوت دليل وبير الحرام لي وإذا سواء كسرت دليل فيديو الحرام لي لما أبي كومنت نحرق ديفكم لي وتو جرخاتي زدلخمو كورت كفتني مالتيو سناي تريدين سومن نقولنا remember risk management عود تخطيلنا دما كم زناي last week زنبرة trade كم نركب تريبلنا thank you so much bye for today